ሓባይብና፣ ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ ይገብር። ንሎሚ ድማ ከምቲ ልሙድ ዝተፈለየ ጋሻ፣ ዝተፈለየ ዕላል ሒዘልኩም መፅየ ኣለኹ። ናይ ሎሚ ግን ፍሉይ ዝገብሮ ንሳ ዘይኮነስ ኤርትራ ባዕላ ዘንገሰታ፣ ኣብ ልቢ ነብሲ ወከፍ ሰብ ብፍቓድ ናታ ዘይኮነስ ብፍቓድና ዘእተናያ፣ ብፍላይ ድማ ኣነ ኣዝየ ዘድንቐን ዘኽብራን ድሕሪ ነዊሕ ዓመታት ብስክሪን ዝሪኣ ዝነበርኩ ሎማዓንቲ ኣጋጣሚ ኮይኑ ኣብዚ ዓዲመለ ኣምፅኤልኩም ኣለኹ። ዕድሜና ኣኽቢርኪ ኣብዚ ብምምፃእኺ ኣርያም ሓፍተይ ብልቢ እየ ዘመስግነኪ ብሽመይን ብሽም ዓምና ትጀን። ቅድም። ክብረት ሃበለይ ቅጫ ሓወይ፣ ኣነ እውን ብጣዕሚ እየ ዘመስግነካ። ከመይ ከም ዘድንቐኪ ነጊረኪ ይፈልጥ እየ። ኣዝየ እየ ዘድንቐኪ። ዝገርም ብቕዓት፣ ዝገርም ክእለት፣ ዝገርም ትሕትና፣ ዝገርም ፍልጠት፣ ብዙሕ ነገር እዩ ዘለኪ። ሓደ መዓልቲ ንኽረኽበክስ ኣሎ ሓደ ሓደ ግዜ ከምኡ ምናልባት ናይ ሰባት ተመክሮ ይፈላለ እዩ። ከምዚ ኔው ኢኺ ነይርኪ ንዓይ ካብ ምሒር ምድናቕ ማለት እዩ። ሶ ተሓጒሰ ሎማዓንቲ ኣብዚ ብምርካብኪ ማለት እየ ሓቢብቲ። ኣነ እውን ብጣዕሚ እየ ሕጉስቲ። ቁሩብ ዶ ኣብዚሕካለይ እምበር፣ የቐንየለይ ብጣዕሚ፣ ብጣዕሚ እየ ዘመስግነካ ቅጫ ሓወይ። ናትኪ እየ ሂበኪ፣ ከይንወዳደስ ግዜ ከይሓልፈና። ቅድሚ ሕጂ እውን ስለ ዝነገርኩኺ፣ እዋ፣ እዋ። ከማን ትጂ ከማን ኣዝዩ እዩ ዘድንቐኪ፣ ብጣዕሚ እዩ ዘድንቐኪ። ነዚኣ ክነግረኪ። የቐንየለይ። ብዝኾነ ኣንሕና ጥራይ ኣይኮና። ኣመጻጽኣኺ ትዝክርዮ ኢኺ ከመይ ዓይነት ነይሩ፣ ናብ ኦድየንስ ዝኣተኹሉ መንገዲ ዝተፈለየ እዩ ነይሩ። ንበይንኽስ ከምዚ ዱብ ኢልኪ ኢኺ መጺኽዮ ነቲ ናይ ኣርት ነገር ማለት እዩ። ሶ ሰብ ንቐልጢፉ ንክፈትወኪ ግዜ ኣይወሰደን ማለት እዩ። ሶስ ዝበልኩኽስ ኩሉ ሰብ ዝብሎ እዩ ማለት እዩ። ኤርትራ ብፍቓዳ ዘንገሰትኪ ንግስቲ ኢለኪ ኣለኹ ኣነ። ዋው፣ thank you so much። ብጣዕሚ ናብ ምንታይ ክኣቱ ክንዕልል፣ ካብቲ ናተይን ናትክን ዘለና ውፅእ ዝበለ ክንዕልል፣ ብኸምዚ እስከ ክዕልል ደልየ። ፊደል ሽሙ ሓው ኣለኪ። እወ። ኣብ ሓደ ኣጋጣሚ ብሓንሳእ ተማሂርኩም ናይ ኣዝዩ ንፉዕ ቀባኣይ እዩ። እስከ ኣነ ርእየዮ ወይ ሰሚዐሉ ስለ ዘይፈልጥ ብመንገዲ ፊደል ጌርኪ ዳበይ ወልደኣብ ገዛ እስከ ዕልልኒ ብኹልኺ። ከመይ እያ እታ ገዛ? ብጣዕሚ ዝገርም፣ ክትሓተኒ ከማን ኣይተጸበኽዋን። ትፈልጦ ኮይኑ፣ ትፈልጦ ኢኻ ኢለስ ኣይሓስብን እየ ነይረ ማለት እዩ። ግን ከም ዝበልካዮ ፊደል ሓወይ ብጣዕሚ ንፉዕ ሰኣላይ እዩ፣ ቀባኣይ እዩ፣ ቀራጺ ኢኻ። ኣብ ዝተፈላለዩ ሃገራዊ በዓላት እንታይ ሽሙ ይገብር እዩ ማለት እዩ፣ ይሰርሕ እዩ። ኣብ መኮነን ጎስጓስን ሓበሬታን እውን ኣብኡ ቦትኡ ስለ ዝኾነ ናይ በዓል ናጽነት፣ ናይ ፌስቲቫላት ዝግበር ምርኢታት ብስእልን ቅርጻ ቅርጽን ብምቕራብ፣ ስእላዊ ኤግዚቢሽን ብምቕራብ ኣብኡ ማለት እዩ ዝፍለጥ። ካልእ እውን ኢንጂነር እዩ ካብ ትምህርቲ። ተወሳኺ ከዓ መምህር እዩ ስርሑ ማለት እዩ። ሕጂ ምጽሓፍ ከዓ ይፈቱ እዩ፣ ክጽሕፍ ይደሊ እዩ። በዚ ኣጋጣሚ እዚ ኣብዚ ግዜ እዚ ሕጂ ሓንቲ መጽሓፍ ከሕትም ይዳሎ ኣሎ ማለት እዩ ንተምሃሮ። እወ። ሕጂ ይደሊ እዩ ብጣዕሚ ገለ፣ ግን ከምቲ ይብል እዩ ወላ ከምቲ ናትኪ ኣይኮነን እቲ ብቕዓት ናተይ ኣጸሓሕፋ። ስለዚ ሲ ኣነስ ክማወት እየ በቃ ገለ እዩ ዝብል። ሕጂ ክትሪኦ ከለኻ ክጽሕፍ ከሎ ዋላስ ይገርመኒ እዩ ንዓይ፣ ከምዚ ክንድኡ ሓይሊ ኣለዎ ኢለስ ኣይሓስብን እየ ነይረ። ምሳና እዩ ተማሂሩ ኣጋጣሚ ኮይኑ፣ ግን ሞር ናብቲ ናይ ስእሊ ቅብኣ ስለ ዝዛዘወ እምበር፣ በዚ ኣጋጣሚ እዚ ንምስ ስድራይ ከላለየኩም፣ ምስ ኣነ ፊደል ሓወይ ሰላም ትበሃል ኣላ ሓፍተይ፣ ምስ ኣዴና ኢና ዓቢና። ሕጂ ካልኦት ብምሉኦም ፋሚልና፣ እንዳ ወልደኣብ ኩላቶም ማለት እዩ። በዚ ኣጋጣሚ እዚ ክዝክሮም እንተ ደኣ ኮይነ፣ ካልኦት ኣሕዋት እውን ኣለውኒ፣ ኣርባዕተ ኣሕዋት ኣለውኒ። ኣነ ግን ካብ ብንእሽተይ ምስ ኣዴና ኢና ዓቢና ማለት እዩ። ካብዚኦም ኩሎም ከዓኒ ክልተ ኣርቲስት ኣለና፣ ኣነን ፊደልን፣ ፊደል ከዓ ምዕባየ ማለት እዩ። ሕጂ እቲ ቅብኣን እቲ ቅርፃ ቅርፅን ጥራይ ዘይኮነስ ዋላ ናብ መፅሓፍ ገፁ ክኸይድ ምኽኣሉ ምስቲ ናቱ ሞያ መምህርና ኣተሓሒዙስ ብጣዕሚ ተሓጒሰ ኣነ እውን። ስነ ፅሑፍ ሲ ቁርብተይ ኣሰጒምዎ ማለት እዩ። ያ፣ ዝገርም እዩ። እንታይ ገሪምኒ፣ ኣብ ሓደ ክላስ ብሓንሳእ ብምምሃርኩም። እወ። እዛ ሚስጥር እዚኣ መን ነጊርኒ ክነግረኪ ደሓረይ። ይስሐቅ ኣብርሃም ይኸውን ዝኽእል። ወይ ክብሮም ደሞዝ። ፈሊጥክኒ። በዚ ኣጋጣሚ ንክልቲኦም ካብ ፀዋዕክዮም ኣዝየ ዘድንቖም ዝፈትዎምን ኣብዚ ዝኾነ እንገብሮ ነገራት ክንዕወት ዝፅዕሩ ሰባት እዮም። ንስኺ ክትመፅእ እውን ይሳቆ ብዙሕ ፅዒሩ እዩ ማለት እዩ። እወ፣ ይርድኣኒ፣ ይርድኣኒ። ብጣዕሚ ዝፈትዎምን ዘድንቖምን ዓበይቲ ኣርቲስት እዮም። ብጣዕሚ፣ ብጣዕሚ። እስከ ብመንገዲ ፊደል ጌርና ናበይ ክንኣቱ? ካብ ንኽብሮም ከዓ ካብ ፀዋዕናዮ፣ ንኢሳቆ ከዓ ካብ ፀዋዕናዮ፣ ኣብ መኣዲ ስነ ጥበብ ዝተምሃርኩሉ ግዜ ነይሩ፣ ናይ 4 ወርሒ ኮርሳት። እስከ በዓል መን እዮም ምሂሮምኺ? ክብሮም እኮ ሓደ ካብ ወዲ ክላስኪ ነይሩ። ናይ ክብሮም ዘረባ ኣላ ሓንቲ ዝሰማዕኹዋ ግጥሚ ናትኪ ገለ። እስከ ክነምፆ ኢና። እሱ ግን ደሓን እቲ ቤት ትምህርቲ ኣላለየና እሞ ኣዛውር ንፍቲ ቤት ትምህርቲ። በዓል መን ነይሮም መምሃራን ገለ እዚ ኩሉ ማለት እዩ። ሕጂ እሳ ኩሉ ሻዕ ገልፃ እየ። ኣብ ዝተፈላለዩ ኣጋጣሚታት ገሊፀ ኣለኹ። እታ ኣብ ስነ ፅሑፍ ዓለም ንዓይ መቐይሮ ናይ ህይወተይ ዝብላ፣ ነጥበ መቐይሮ ናይ ህይወተይ ዝብላ እሳ እያ። እታ ናይ 4 ወርሒ ስልጠና ማለት እዩ። ቅድሚኡ ኣብ ሳዋ ከለና 12 ክፍሊ እንዳተምሃርና መፂኦም ምሂሮምና ነይሮም እዮም። 3 ወርሒ በዓል ገርማይ፣ በዓል መለስ እንዳመፁ ምሂሮምና ነይሮም እዮም። ኣብኣ ከዓ ሓያል ዝኾነት ናይ ስነ ፅሑፍ ክላስ ነይራትና እያ። ኣብኡ ምስ ረኣየኒ መለስ ንጉሰ፣ ቅድሚኡ እውን ኣብ 2006 ተምሃሪት ሃይ ስኩል ከለኹ ኣብ መደብ ረምታ ሓንቲ ግጥሚ ኣቕሪበ ስለ ዝፈልጥ ኣብ መንገዲ ረኽበኒ መለስ ንጉሰ። ሕጂ ንዓኺ ዝኸውን ትምህርቲ ተዳልዩ ኣሎ ብለኒ። ናይ ስነ ፅሑፍ ማለት ድዩ? እወ ኢለኒ። ኣብ ሃማመተኤ ከይድኪ ተመዝገቢ ኢለኒ። ቀዳመይቲ ባች ሓሊፋትኒ፣ ካልኣይቲ ባች ሓሊፋትኒ። ኮመርሻል ኮሌጅ መሃር ነይረ ሽዑ። ሳልሰይቲ ባች ግን ክትሓልፈኪ የብላን ኢለኒ እንደገና ብመንገዲ ረኺቡ። ሽዑ ተጓየ ተመዝጊበ፣ ንሓወይ ከዓ ነጊረዮ ተመዝጊብናዎ ማለት እዩ። ሕጂ ኣነ ፈልጦም እየ፣ በዓል መለስ፣ በዓል ግርማይ ከዓ ብዝያዳ ብሬድዮ፣ ብጋዜጣ፣ ብሬድዮ ቀንዲ እታ መደብ ስነ ጥበብ ትበሃል ዝነበረት። ካልኦት ካብ በዓል ኢሳቆ ከዓ ንፈልጦም ኢና፣ ኣብ ቲቪ፣ ኣብ ሬድዮ ኩሎም እዮም ንሶም ነይሮም። ሕጂ ትፅቢት ነይሩኒ እንድዩ፣ ግን ልዕሊ ትፅቢተይ ኮይኑ ፀኒሑ እቲ ትምህርቲ ማለት እዩ። ሰለስተ ግዜ ኣርባዕተ ግዜ ኣብ ሰሙን ኢና ንምሃር። እቲ ሰዓታት ብኸመይ ተወዲኡ ዘይርዳእካ በቃ። ሕጂ ኣብኡ ክመፅእ ከለኹ ብዙሕ ክስታይ ዘለኒ ኣይመስሎምን ነይሩ። በዓል ክብሮም ከማነይ እታ ዘምፃኸያ ዘረባ ኣብ ቅድሚት ድብል ንእሽተይ ነይረ ገለመልታት። ሽዑ ከዓ ኣሎ ምሻሎ ቁሩብተይ ተኳሒልካ ተመሻሽጥካ ትመፅእ ገለ። ሕጂ ክብሮም ኢልና ሓደ መዓልቲ ዘይርስዓ በዓል እዚኣስ እንዳ ኮይነን እየን ስኢለን ተመሻሽጠን ተኳሒለን ኣብቲ ሞደርና ካፕችኖ እንደ ሰትያ እንታይ ክገብረ ኢና ኣብዚ ክላስ ከፃብባ ድመፃ እየ ዝብለኪ ነይረ ኢለኒ። እንታይ እያ ገለ መልታት እንታይ ኣፍሊጥዋ እዩ ስነ ፅሑፍ ገለ እየ ዝብለኪ ነይረ ኢለኒ። ሕጂ ክንምሃር ምጀመርና ናይ መለስ ንጉሰ ክላስ ከለና ግጥሚ ዘቕርበልና መን ኣሎ ብለና ንእሽተይ ምስ መሃረና ማለት እዩ። ኣነ ብሎ ንፅባሒቱ ማለት እዩ። እንታይ ትብል ኢልኒ፣ ስነ ጥበብ ሙትባ ኢለዮም። ሕጂ ወላ እቲ ኣይድያ ወላ እቲ ኣርእስትስ ፍልይ ኢልዎ። ዋ መለስ ጋሕበል መዕረፍና እኮ ኢልኒ ማለት እዩ። ክብሮም ኢልኒ ሽዑ እየ ሰንቢደ። ዋ ሳወልሲ ኖርማል ከደይ ከውን እቲ ናይ ግጥሚ ኣርእስቲ ዘምፀቶ ስነ ጥበብ ገለመለ ዝብልሲ እንታይ ከተስምዓና ኢሉ ኩሉ ሰብ እዩ ተገሪሙ ማለት እዩ። ብድሕሪኣ ከዓኒ ናይ ግርማይ ኣብርሃም ከዓ፣ ግርማይ ኣብርሃም ባይዘወይ ኩሉ ሻዕ ዘመስግኖ፣ ሓፂር ዛንታ ፅሒፈ ይፈልጥኒ ቅድሚኡ። እተን ኣፀሓሕፋ ናይ ሓፂር ዛንታ ምስ ነገረናን ኣናብብኡ ናይ ግርማይ ኣብርሃም ከዓ ትዝክርዎ ትኾኑ ኢኹም። ንሱ ከዓ ሰላምታይ ንዓኻ ትብል ሓንቲ ሓፃር ዛንታ ምስ ኣንበበልና ብድሕሪኡ በቃ ሓፂር ዛንታ ክፅሕፍ ኣለኒ ኢለ ኣብ ውሽጠይ ገለ ነገር ሓዲርኒ። ብፍላይ እታ ሰላምታይ ንዓኻ ትብል ሓፂር ዛንታ ናቱ ማለት ቅድሚ ናብ ምእንታን ንሳ በይና ትገርም ታሪክ ስለ ዘላታ እታ ቤት ትምህርትኹም ወድእለይ፣ ናይ ቤት ትምህርትኹም ወድእለይ። ሕጂ እሳ ኣብኡ ስለ ዝኾነ እየ ድምላኣልካ ዘለኹ። እሳ 4 ወርሒ ኢና ተማሂርና። እዚ 4 ወርሒ በቃ ንዓይስ ዳርጋ 4 መዓልቲ እዩ ነይሩ። ስነ ሓፂር ዛንታ ነይሩ፣ ግጥሚ ነይሩ፣ ዓንቀፅ ነይሩ፣ ዓብደልቃድር ኣሕመድ ድመሃረና ማለት እዩ። ስርዓተ ነጥቢ ነይሩ፣ ሬድዮ ድራማ ነይሩ። እዞም ዓበይቲ ፀሓፍቲ እውን ኣብ መንጎ መንጎ እንዳመፁ እውን ተመክሮኦም መካፍሉ ነይሮም። በዓል ኣቦ ዓምራ ዘይርስዖ ማለት እዩ። ስነ ጥበባዊ ዲኻ ትብል ዓንቀፅ ኣላቶ ኣቦ ዓምራ ዘይርስዓ ካብ ርእሰይ ዘይትሃስስ። በዓል ርግኣለም ፍስሃ መፁ ነይሮም። ብዙሓት እዮም መፂኦም ሽዑ ማለት እዩ። ሕጂ ከምዚ ናትካ ህንጡይነት ዝውስኸልካ ክላስ ዝኾነ ተማሂርካስ ፅባሕ ከ እንታይ ክመሃር እየ፣ ድሕሪ ፅባሕ ከ እንታይ ክመሃር እየ ዘብለካ። ኩሉ ሰብ ከ ግድን ከም ዝፅሕፍ ኮይኑ በቃ ገለ ሓሳብ መፅእ ይፅሕፍ፣ ኣብኡ መፂኻ ተንብቦ፣ ኩሉ ሰብ ይርእይቶ ድበካ፣ ኩሉ ሰብ ከዓ ነናቱ ጠማምታ ኣለዎ። ንሓንቲ ግጥምስ ብናይ 50 ገለን ገለ ተምሃሮ ወይ ብናይ 30 ገለን ተምሃሮ ገለ ክትሪኦ ከለኻስ ቀሊል ኣይኮነን። ድሓር ንሕና ከዓ ጥራይ ኣይኮናን ኣብታ ቤት ትምህርቲ፣ ንሕና ጉጅለ ኣለና። መምሃራን ነይሮም፣ ካብ ቤት ትምህርትታት ዝመፁ መምሃራን ተማሂሮም እዮም። ካልኦት ከዓ ነይሮም፣ ጉጅለ መንእሰያት፣ ጉጅለ ተምሃሮ፣ ጉጅለ መምሃራን እንዳበለ እዩ ዝኸይድ ነይሩ። እቲ ቤት ትምህርትስ ከምዚ ውሕዳት ሰባት ዝሓዘ ኣይኮነን ነይሩ። ድሓር መወዳእቱ ካብ ኩሉ ዝተዋፀ ሓፂር ዛንታታትን ብኣና ዝተፃሕፈ ማለት እዩ ብተምሃሮ ግጥምታት ውድድር ተገይሩ። መመረቕታና በቃ እንታይ ምክብለካ ዓብዪ መደብ እዩ ኮይኑ ኣብ ኢምፔርያል ገለመለ ማለት እዩ። ሽዑ እታ ቀዳመይቲ ዝፀሓፍኳ ሓፂር ዛንታ እያ ኣወዳዲርያ። እሳ ከዓ ካብ 60 ሓፀርቲ ዛንታታት ቀዳመይቲ ወፅያ። ንዓይ እውን ዘይተፀበኽዎ ማለት እዩ። ንሳ ግርማይ ኣብርሃም ኣብ ሬድዮ ኣቕሪብዋ፣ ኣማኑኤል በርሀ ኣብ ጋዜጣ ኣቕሪብዋ። መኣዲ ስነ ጥበብ ከዓ ሽዑ ይጅመር ነይሩ። ሕጂ እቲ ናይ ቤት ትምህርትና እንተኣሽሙ ምስ ረኣይዎ ግጥሚ ጥራይ ዝንበብ ነይሩ ብቴሌቭዥን ቅድሚ ሕጂ። ሓፂር ዛንታ ሙሉእ ሲ ሰብ ክፅበየካ ኣይክእልን እዩ ገለ እዩ ዝበሃል ነይሩ። ሓፂር ዛንታ ሙሉእ 15 ደቂቕ ገለ ከተንብብ ሲ ክውንነታዊ ኣይመስልን ነይሩ። ኣብቲ መመረቕታና መፂኦም ምስ ረኣዩኒ ግን መኣዲ ስነ ጥበብ ትብል ኣብ ቴሌቭዥን መደብ ትጅመር ኣላ እሞ ኣብኡ ዶ ከተቕርብያ ትኽእል እዛ ሓፂር ዛንታ ኢሎም። ኣነ ወላ ተገሪመ ምሻሉ ኩሉ ሰብ ከምኡ ፈትዋ ገለስ ኣይተፀበኹን። ምዛ ዘውዲ ፅባቐ ዝደፍአት ምልዖ መን ከረዳድኣና ክእል? እዋእ እንታይ ደኣ እሞ ብቋንቋ የፍቅረኪ ክብላ ምስ ኣድመፀ ፍሉይ ፍሽኽታ ኣብ ገፃ ክዓስር ረኣየ። ብሓድሽ ብርሃን ዝተንስአት ፀሓይ እንክትመስል ፍሉይ ግርማ ለቢሳ ክትጥምቶ ተዓንደት። ባህታ ዝተነዝሖ ኪሩቤል ሓኒቑ ክጥምጠም ኣይጸልአን። ንስምዒቱ ብምርዳኣ ብልሓ ከም መልክዓ ኣድነቖ። ናይ ብሓቂ ከም ዘፍቀርካኒ ኣረጋጊጸ። ናይ ዓይኒ ጥራይ እንተዝነብር ልቢ ስለ ዘይሕወሶ ስንክልና ርኢኻ ምሃደምካ። ንስኻ ግን ቤተልሔም ይበሃል። ኣእዳዋ ሰዲዳ ንኣእዳዉ ጨበጠቶ። ከም እንደገና ስንባዲኡ ኣብ ጠርዚ ዝበጽሐ ኪሩቤል ኣፉ ከፊቱ ተዓነደ። ኣብኻ ኣቕሪበያ። ኣብኡ ምስ ኣቕረብኳ ከዓ ዳርጋ ሽዱሽተ ግዜ ገለ ክኸውን ተደጋጊማ ብሰብ ስለ ዝፈትዎ ማለት እዩ። ሓድሽ እዩ ነይሩ ገለ እሳ ከምዚ በሪ ዝኸፈተትለይ ኮይኑ ይስምዓኒ። ብዙሓት ዓበይቲ ኣርቲስት እውን ከም ኣድናቖቶም ገሊፆምለይ በታ ሓፂር ዛንታ። ኣበይ ዝመፀ ተልካኒ ኣበይ ተጀመረ? ኣብታ ቤት ትምህርቲ ኣብታ ናይ ኣርባዕተ ወርሒ ክላስ። ሕጂ እንታይ እየ ኣነ ኣብኡ ዘድንቆ? እቲ ሙድ ሲ ኣብ ኣርት ሲ ቀሊል ተራ ኣይኮነን ዘለዎ። ብሓንቲ ግጥሚ ክትካታዕ ሲ ሰዓት ክንደይ ይኸውን? በቃ ዳርጋ ፍርቂ ለይቲ ገለ ኸውን። ብሓንቲ ሓሳብ፣ ብሓንቲ ሓፂር ዛንታ ኣብኡ ዘሎ ምስትምቓር፣ ኣብኡ ዘሎ ትንተና ገለ ንዓኣ ንክትፈልጥ ኢልካ ንዓኣ ንክትፅሕፍ ኢልካ ክተንብብ ኢኻ። ሬድዮ ክትሰምዕ ኢኻ፣ ጋዜጣ ክተንብብ ኢኻ፣ ቲቪ ክትርኢ ኢኻ። ካብኡ ካብቲ ናይ ኣርት ዓለም ኣይትፍለን ኢኻ። ሕጂ ካልእ ሓሳብካ የብልካን። ኮፍ ኢልካ ሻሂ እንዳሰተኻ ምስ በዓል ኢሳቅ ምስ በዓል ግርማይ ገለ ብዛዕባ ካልእ ኣይትዛረብን ኢኻ። ብዛዕባ ሰብ ኣይትዛረብ፣ ብዛዕባ ገለ ኣይትዛረብ፣ ሓሳብ ጥራይ ኢኻ ትዛረብ። ብዛዕባ ኣርት ኢኻ ትዛረብ። ሕጂ ይገርመኒ ነይሩ ካብቲ ክላስ ወፃኢ ሲ ኣብ መንገዲ ንራኸብ እታ ናይ ኩስቶ ግጥሚ ደኣ ከመይ ደኣ ንገለመልታት ገለ ንበሃል፣ እታ ናይ ኩስቶ ሓፂር ዛንታ ደኣ ኣብ ከምዚኣ ዶ ከምዚኣ ተትኾን ምሓሸ፣ ወላ ኣብ ካልእ ሂወትና ዝተሰቢልና እቲ ግጥሚ ሓፂር ዛንታ ዝብል ቋንቋ ማለት እዩ። That's why ክርስዓ ዘይክእል ነታ ቤት ትምህርቲ እታ ዝነበርናያ ሃማመተ ብጣዕሚ ዓብዪ ፕሮግራም እዮም ወዲቦም ማለት እዩ። ሽዑ ብድሕሪኡ ከዓ መቐፀልታ ናቱ ኮይኑ በዓል መኣዲ ስነ ጥበብ ማለት እዩ። ካብኡ ጀሚሮም ዘይቀፀሉ ነይሮም እዮም ብዙሓት። ኣነ ግን ከምዚ ኣብ ውሽጠይ ዘሎ ሓይሊ ዝበርበረትለይ ክላስ ስለ ዝኾነት ክቕፅል ኣለኒ ኢለ በቃ ቀፂለያ። ናብኡ ናብቲ ናይ መኣዲ ስነ ጥበብ ታሽሙ ከዓ በፂሕና ማለት እዩ። ፅቡቅ፣ ዝገርም ኢኺ ነጊርክኒ። ካብቲ ዝገረመኒ ኣነ እንታይ ኣሎ እስኺ ተላኢኽክዮ ዝኸድኪ ኩሉ ብዛንታታት ክድሓር ክንገልፆ ኢና። ንሓደ ነገር ኢኺ ትለኣኺ፣ ኣብቲ ሓደ ትኸድዮ ምስ ተለኣኽክስ ካልእ ከዓ ሒዝኪ ኢኺ ትመፂ። ንኣብነት ኣብዛ ኮርስ እዚኣ ምስ ከድክስ ሓፂር ዛንታ እዩ መሲጥኪ ብሓደ ሰብ ከዓኒ ማለት እዩ። እስኪ ሳሳ ዓንተ ወይ እኮ ተንኪኽያ በይና ስለ ዘለኹዋ እያ እዛ ዛንታ እሳ ዕልልና ሓቢብቲ። እሳ ሕጂ እንታይ ኢሉ ይዕለና መስለካ? ሰላምታይ ንዓኻ ትብል እያ። ሕጂ ንዓና ከባራትዕ ክብል እዩ ደንብባ ደሎ ማለት እዩ። ኣባጋግሳ ናይ ዛንታ፣ ዛንታ ሲ ግድን ኣይኮንካን ተፀቢኻ ሙድ ደሊኻ ገለመለ ትፅሕፎ ኢለና። እቲ ዘለኻዮ ኣጋጣሚ መበገሲ ናይ ዛንታ ክኸውን ይኽእል እያ። ቀለልቲ ነገራት ዝመስሉ ጥራይ እቲ ደራሲ ተዓዛቢ ይኸውን ደለዎ እምበር ቀለልቲ ነገራት እንተኣሽሙ ኮኑ እዮም፣ መበገሲ ኮኑኻ እዮም ይብለና። ሕጂ ኣብ ሃኮሰአ ኮይንና ኮፍ ኢልና እንዳዕለልና ይብል። ፒያኖ ባር ነይሩ። ዘይርሳዕ ማለት እዩ። ሕጂ ሓደ ደራፋይሲ ሰላምታይ ንዓኻ ናይ ተኽላይ የማነ ደርፍ ነይሩ። ተኽላይ የማነ ሰላም መቃብር ሓዝለይ ሃና ንክልቴና ገለ ትብል ደርፊ ኣላ። ሕጂ ንሳ እንዳበለ ከሎ በቃ ገለ ዛንታ ፈጢርለይ ኣብ ውሽጠይ። ክልተ ፍቁራት ድሓር እሳ ትቕድሞ ዓይነት ድዩ ወይስ ዝቕድማ ድዩ ገለ ናብቲ ናይ ገድሊ ኩነታት ገለ ከዓ ብገለ መፂኒ ኢሉ። ብገለ ዝተኣሳሰረለይ። ባዕለይሲ ካራክተራት ፈጢረ። ኣብ ኣስመራ ነይሮም ሲ ድሓር ንሜዳ ከዱ ፍቁራት ነይሮም ገለ ይባታተኑ ገለ መለ ገለስ ሰብ ኮ ዘናጋዒ ደሎ ኢልካ ዛንታ ሰሪሐ ወዲአ ብርእሰይ ኢሉ። ሕጂ እታ ዝሰራሕክዋ ካራክተር ከዓኒ በቃ ክልተ ጓልን ወድን ሱዳን ክኸዱ ክብሉስ ቀደም ማለት እዩ ግዜ ደርግስ ክኸዱ ክብሉ ሲ እታ ጓል ተኩሶምሎም ተኩሶምሎም ሲ ወድስ ወዲቑ ወዲቑ በቃ ብኡ ጌራ ድሓር ሜዳ ከይዳስ ብጣዕሚ እያ ትፈትዎ ነይራ። ብድሕሪ ሕጂ ወዲ ዝበሃል ኣይምርዖን እየ ኢላ ማለት እዩ። ብጣዕሚ ስለ ትፈትዎ። ሕጂ እታ ጓል ክራር ክኢላ ኣብ ሜዳ ከይዳ ሲ ሰላምታይ ንዓኺ ዝነበረት ናይ ተኽላይ የማነስ ሰላምታይ ንዓኻ ቀይራታ ማለት እዩ። መቃብር ሓዘለይ ኩስቶ ንክልቴና እንዳበለት እያ ትደርፍ። ተለመንዋ ካልኦት ገለ ተብልዋ ፍፁም ኣይወልድ ኣይምርዖ ገለ ኢላ ከይዳስ እዚ ብፍላሽባክ እያ ትጅምር። ሕጂ እታ ሓፂር ዛንቱ ኣብ ድሕሪ ናፅነት መጋድልታ ዝነበረስ ቆልዓ ሓዚላ ረኽባ። እውይ ሰላምታይ ንዓኻ ደኣ መን እዩ በቃ ኣርጊፅዋ እዚ ኩሉ ኣይብልን ኢላ ገለ መልታት ገለ ኢሉስ ከመይ ደኣ እዩ ተበላስ ድሓር ትብሎ ተረኸቡስ ባ እዚ ኩሉ ተፈላሊና ሃሪሞም ወዲቑስ ኣይሞተን ነይሩ እቲ ወዲ። እሱ ብኡ ገይሩ ንደገ ይኸይድ፣ ንሳ ሜዳ ከይዳ። ደሓር ድሕሪ ናፅነት መፂኡ ክሓተላስ ንሳ ክትሓተሉ እዮም ተራኺቦም ኣብቲ ገዛ። ተመሪዖም ወሊዶም ገለ ብጣዕሚ ፊልም ክትከውን ትኽእል ሓፂር ዛንታ። እዚኣ ምስ ሰማዕኩ ተዓዊታ ኣብ ናይ ፌስቲቫል ናይ ሳዋ ተዓዊታ ነይራ እዛ ሓፂር ዛንታ። ኣነ ከዓ ከስዐደ ትብል ሓፃር ዛንታ እሱ እንዳነገረና ከዓ ኣነ ከዓ ካልእ ዛንታ ኣብ ርእሰይ ወዲኤ ማለት እዩ። ከስዐደ ጉራረ። እወ ከስዐደ። ንገርኒ፣ ካብ ኣምፃእካያ ንገርኒ ናታ። እዛ ከዓ ከምኡ ናይ ሜዳ ናይ ገለ ኢሉ ስለ ዘዕልል ነበረ ናይ ሜዳ ዛንታ እዩ ንዓይ ፈጢርለይ ማለት እዩ። ሕጂ እቲ ኣጋጣሚታት ሲ እቲ ናይ ኣርት ነገር ኣነሱ እየ ዝፈትዎ። ገለ ነገር ተሎ ብዝስ ልክዕ ንዑ ድመስል ነገር ከዓ ይፈጥረልካ ኣብ ርእስኻ ማለት እዩ። ንሳ ከዓኒ ብዛዕባ ክልተ ኣሕዋት እያ ማለት እዩ። እቲ ወዲ ሲ እቲ ቀንዲ ካራክተር በቃ ጅግና እዩ። ኣብ ገለ ከባቢ ናይ ከበሳታት ኮይኑ ሲ ብዙሕ ስርሒታት ዝፍፅም ዝነበረ እዩ። ሕጂ ይሰምዕ ሓደ ሰብ ኣሎ በቃ ኤርትራውያን ደባሳብስ ኣብ ማእኸል ዓዲ ኮይኑ ገለ እዩ ዝሰምዕ። ስጋብ ንሰበይትኻስ ወሲዱ እሲርዋ ገለ መልታት ገለ ይሰምዕ እሞ እቲ ወዲ ግን እዚ ክስታይ ስለ ዝሽፈን ከምዚ ዕማ ስለ ዝሽፈን ሲ ብዙሕ ገፁ ኣይረአን እዩ። ገለ መለ ገለ እዩ ዝሰምዕ። ሕጂ ነዚ ወዲ ከጥፍኦ እዩ ድቃለስ ነይሩ ንሱ ማለት እዩ። እዚ ከምዚ ገይሩስ ነዛ ዓዲ ክርብሻ ኢሉ ክንደይ ይቃለስ ይቃለስ ነይሩ ገለ። ሰበይቱ ደሓር ምስ ወሰዳ ምስ ደብዳቤ ሰዲዳትሉ መወዳእታ ማለት እዩ። ደብዳቤ ሰዲዳትሉ መወዳእታ በቃ ነዚ ሰብ እዚ ክጠፍእ ኣለዎ ኢሉ እንዳኸደ ከሎ ካብ ሰበይቱ ምስ ረኸበ ደብዳቤስ ብጣዕሚ ዘሕዝን ዛንታ ክነግረካስ እቲ ኩሉ ከምኡ ድገብርስ ሓውኻ እያ ትብሎ። ሕጂ እቲ ቀንዲ ተቃላሳይ እቲ ከዓ ቀንዲ ኣሸባሪ መጥፍኢ ዓዲ ዝኸውን ማለት እዩ። ሕጂ እቲ ከስዐደ ጉራምራሲ ካብ ሓደ ከስዐስ ሓደ መጥፍኢ ሓደ ከዓ ተቃላሲ ይርከቦም ገለ ዓይነት እንድያ ነይራ። መወዳእታ ከምኡ ኣይፅበያን እዩ ሰብ። ንሳ ተዓዊታ ነይራ እታ ተኣሽሙ። እታ ሓፃር ዛንታ ኣብቲ እዋን እቲ ኣብ ጋዜጣ ወፂኣ ነይራ፣ ኣብ ሬድዮ፣ ኣብ ቲቪ ገለ እሳ ኣላልያትኒ ምስ ሰብ ማለት እዩ። ብድሕሪኡ እንዳበለ ቀፂሉ ማለት እዩ። ፅቡቅ ክንዓምቋ ኢና ግን እንታይ ደልየ ናይ መጀመርታ ኣብቲ ቤት ትምህርቲ ምስ ከድኪ ግጥሚ እዩ ነይሩ። ደሓር ኣብ ጉዕዞ ከዓ ሓፂር ዛንታ ተወሊዱ። መጀመርታ ቅድሚ እዞም ግጥሚ ከዓ ናብ ቤት ትምህርቲ ክትከዲ ዘኽኣለክስ እንታይ እዩ ነይሩ እቲ ዛንታ? ናብኡ ብምንታይ ኢኺ ተኣሲርኪ ከይድኪ? ክትመሃሪ ዝገበረኪ እንታይ? ናተይ ሕልሚ ካብ ቀደመይ ካብ ብቆልዓይ ፀሓፊት ምዃን ጥራይ እንድዩ። ሕጂ ወላ ካብ ኢለመንታሪ ከለኹ ዝፅሕፎ ዝነበርኩ ግጥምታት ነይሩ። ናብ መደብ ህፃናት ድምፂ ሓፋሽ ሰድድ ነይረ እየ ኣነ ካብ ቅድም ካብ ቆልዓ ከለኹ። ኣብኡ ሽመይ ገለ ክፅዋዕ ከሎ ብጣዕሚ እየ ዝሕጎስ ነይረ። መምሃራነይ ኣብ ቤት ትምህርቲ ምራራ መባእታ ፀዊዖም የተባብዑኒ ነይሮም። ቀፅልዮ ገለ ብሉኒ። ካብ ብቆልዓይ ከለኹ በቃ ግጥሚ ምፅሓፍ ገለ ከምኡታት እየ ዝፈቱ ኣነ። ናይ ወይኒ ገረዝግሄር ከተንብብ ከላ ኣብ ሬድዮ ይሰምዓ። ግዳይ እንዳተረኸት ከላ ብጣዕሚ እየ ዝፈትዋ። ሰለሙን ኣበራ ሮዛን ሰሌን ከንብቦ ከሎ ሽዑ ቆልዓ እየ ነይረ። ግን ከም ናቶም ገይረ በዓለይ ኣብ TDK ዝበሃላ ካሴት ነይረን ቀደም፣ እሰን ኣብኡ እንዳገበርኩ ይመልኦ ማለት እዩ ከም ናቶም ገይረ። ሕጂ ካብ ብቆልዓይሲ ብሳይ በቃ ኣነ ካብ ደርፊ ምስማዕ፣ ደርፊ ወላ ይሰምዕ ነይረ እንደ ገለ፣ ግን ካብኡ ንላዕሊ ዛንታታት ምስማዕ ደስ ይብለኒ ነይሩ። ወይ ፊልም ምርኣይ ወይ ገለ ከምኡ ምሽ ናብ ስነ ፅሑፍ ዝኸደ እዩ እቲ ናተይ ስምዒት ዝነበረ ካብ ቀደመይ። ሕጂ በቃ ፀሓፊት፣ ዓባይ ፀሓፊት ክኸውን፣ ዓባይ ገለ ወይ ጋዜጠኛ ክኸውን ምስኡ ዝተኣሳሰር ምሽ ኣሎ። ይቆርፆ ወላ ቆልዓ ከለኹ ሲ ኣነስ ፀሓፊት ኮይነስ ኢንተርቪው እንዳገበርኩ ኣብ ቲቪ ገለስ ይቆርፆ ንእሽተይ ከለኹ ኢለመንታሪ እንዳተምሃርኩ። ሕጂ ትምህርቲ ስለ ዝግደስ ነበርኩ። ትምህርቲ መጀመርታ ሓፈሻዊ ፍልጠት ንቤት ትምህርትና ወኪለ ገለ ዝወዳደር ነይረ። ሞር ትምህርቲ እየ ዝዓብለለ ነይሩ። ምውድዳር ነይሩ፣ ክትዕን መደረን ወዳደር ገለ ነይረ። ግን ኣብ ውሽጠይ ዘሎ ኩሉ ሻዕ ወላ ክምሃር እንተኮይነ ሊትሬቸር እየ ድምሃር ወይ ጋዜጠኛ ይኸውን ወይ ገለ ከምኡ ምስኡ ዝተኣሳሰረ እምበር ካብኡ ወፃእ ክምሃር እየ ኢለስ ኣይሓስብን እየ ነይረ ማለት እዩ። ስለዚ ዳሕራይ ናብ ጉጅለ ባህሊ ናይ ቤት ትምህርትታት ክኣቱ ከለኹ ተዋሳኢት ገለ ኮይነ እየ ዝሰርሕ ነይረ። እቲ ውሽጠይ ግን ኣይመልኣለይን። ወላ ተዋሳኢት ኩን ወላ ገለ ኩን ደርፊ ትፍትን፣ ሳዕስዒት ትፍትን፣ ኩሉ ኢኻ ትፍትን ንእሽተይ ከለኻ። ግን ውሽጠይሲ ዘይርከብ። ሳዋ ምስ ከድኩ ሽዑ ክለብ ስነ ፅሑፍ ተጠርኒፈ ኣብኡ ድራማ ገለ ምፅሓፍ ጀሚረ፣ ይፅሕፍ ነይረ ግጥሚ ገለ መለ ገለ ማለት እዩ። ሓደ መዓልቲ ከዓ መደብ ረምታ ከይከድኩ ከለኹ ሳዋ ኣቕሪበ ነይረ። ዳሕራይ ናብዚኣ ዘምፃትኒ በቃ እሱ እዩ። ውሽጠይ ድርብሸኒ ኩሉ ሻዕ ምፅሓፍ ድብል። ፀሓፊት ኮይነ ክዓቢ ጥራይ እየ ዝደሊ። ኣነ ኣብ ውሽጠይ ሓሳባት እዮም ዘለዉ። ሕጂ ንዕኡ ክሳይ ክገብር እደሊ ነይረ ማለት እዩ። ንዕኡ ዝተውፅኦ። ካልኣይ ከዓኒ ከምዚ ኮፍ ኢልካ ኬድካ ገለስ ውሽጥኻስ ርኽብ ደብሎ ነገርሲ ብቐሊሉ ኣይረክብን እየ ነይረ ኣነ። ሕጂ ኣብቲ ናይ ስነ ፅሑፍ ህይወት ክመፅእ ከለኹ፣ ኣብቲ ክለብ ስነ ፅሑፍ ገለ ክመፅእ ከለኹ ግን በቃ ወላ ቃንዛ ፀኒሕኒ ገለ ድኾነ ነገርሲ ይእለ። ከምዚ መገዲ ናይ ምፍዋስ ገለ ዓይነት ከምኡ እዩ ንዓይ። ኣብኡ ከይደ ስሕጎስ፣ ኣብኡ ከይደ በቃ ኩሉ ነገር እርስዖ ማለት እዩ። ሕጂ በይኑ ኢኻ እቲ ዓለም ስነ ፅሑፍ ከዓ በይኑ ምስ ሓሳባት ጥራይ ዘዛርበካ፣ ናብ ገለ እዩ ዝወስደካ ገለ። ድሓር ነዚኣ ምስ ረኸብኳ ናብዛ ቤት ትምህርቲ ሲ በቃ ክተርፍ የብለይን ኢለ ማለት እዩ። እሱ እዩ ነይሩ ናተይ ሕልሚ። ምስ ተምሃርኳ ከዓ እሞ ክነግረካ ኣይክእልን፣ እንቋዕ ኣይተረፈትን ኢለ። ምክንያቱ ሲ ውሽጥኻ ዝነበረ ሓይልስ በቃ ይብርብሮ እዩ እቲ ኣብኡ ዝነበረ ሃዋህው። በቃ ብድሕሪኡ ኣይገደፍክዎን። ሓቂ ሓይሽ ሕጂ ኮይንካ ክትሪኦ ከለካ ከምዚ ይገርመካ። ከምዚ ክፅሕፍ ከለኹ ገለስ ትብል ኢኻ፣ ሕጂ ዝደለኻዮ ኩነታት ርኢኻ ማለት እዩ። ወላ ሓደ ድገብር ነበርኩ ኮይኑ ኣይስማዓንን እዩ። እዚ ኩሉ ከቕርብ ከለኹ መኣዲ ስነ ጥበብ ገለ ገብር፣ ገለ ገብር፣ ግን ወላ ሓንቲ በቃ ውሑድ ጥራይ ዘቕርብ ዘለኹ ከምኡ እዩ ዝመስለኒ ነይሩ። ግን ኣብ ውሽጢ ሓፂር እዋን ሲ ደሓን ዝኾነ ፅሑፋት ክፅሕፍ ዝኸኣልኩ እሱ ሓይሊ ስለ ዝኾነኒ ማለት እዩ። እታ ቤት ትምህርቲ ማለት እዩ፣ እታ ትምህርቲ። ዝገርም እዩ። ከም ዝበልክዮ ኣነ ንባዕሉ ካብቲ ዝፈልጠኪ ብምርኣይ እዩ ዝፈልጥ ናትኪ ነገር። ሕጂ ከዓ ብዙሕ ነገር ከም ዝሰራሕክሲ ይገርም። ማራ ብዙሕ ኢኺ ሰሪሕኪ፣ ብዙሕ። ብፍላይ ኣብቲ ዕድመ፣ ኣብቲ ንኡስ ዕድሜኺ ከለኺ ብዙሕ ፍርያት ፅቡቕ ኣፍሪኺ ማለት እዩ። ናቱ ነጊረኪ ከመይ ከም ዘድንቐኪ። ብዙሕ ኢኺ ሰሪሕኪ ማለት እዩ። ናበይ ክምለስ፣ እንታይ ርእየልኪ ኩሉ ሻዕ ኣብ ፌስቡክ ገለ፣ ኣብ ዝኾነ ዕላል ገለ ተዕልሊ፣ ነቶም ሽዑ ዝመሃሩኺ ብፅቡቕ ኢኺ ትገልፅዮም ኩሉ ሻዕ። ገሊፅኪ እውን ኣይትፀግብዮም ኢኺ። ኢሳቅ ኣብርሃም፣ ግርማይ ኣብርሃም፣ መለስ ንጉሰ፣ እቶም ካልኦት ኣብኡ እንዳመፁ ማለት እዩ። እዚ ሲ ካበይ ከምፂኺ? መብዛሕትኡ ግዜ ሰብ ብፍላይ ሕጂ ከዓ ኣነ ቁፅሪ ሓደ እምበር የለን ከማን ነቲ ቁፅሪ ሓደ ምፍጣር ገለስ ባዕልኻ ኢኻ ቁፅሪ ሓደ ትኸውን ማለት እዩ። ከምዚ እስኻ ንፉዕ ክትኮንሲ ሓደ ሕማቕ ትፈጥር። ኣርያም ስኢና ሳክት ነበረት ገለ ከምኡ ዓይነት ትፈጥር እሞ ሽዑ እስኻ ንፉዕ ዓይነት። ንስኺ ግን ኩሉ ሻዕ ክትገልፅዮም ኣብ ፌስቡክ ክትፅሕፍሎም፣ ንባዕሉ ናይ ኢሳቅ ኣብርሃም ኢንተርቪው ጌርና እንዳጎየኺ ብዛዕባኡ ዘለኪ ኣድናቆት ገለ ሰዲድኪ። እስኪ ከመይ ክትገልፅዮ ነዚታት? ክልተ ሕቶ እየ። ካበይ መፅእ እዚ ሓይሊ እዚ? ነቶም ዝመሃሩኺ ትማለሲ ጀጋኑ እዮም እዚኦም ከምዚኦም ኢልካ ምግላፅ ሓይሊ የድልየካ እዩ። ንዓኹም ምግላፅ ኣየድልየንን። ቁፅሪ ክልተ እታ ናይ ሽዑኡ ናይ መወዳእታ ጦብላሕታኺ ከዓ ክትገልፅለይ ማለት እዩ። ሕጂ ቅጭ ሓወይ ቴንኪዩ እሞ እሱ ዘስተባሃልካ። ኣነ ከመይ ዝሪኦ መስለካ? መጀመርታ ሰብ ኣይድገምን እዩ። ኣነ ቅጫ ቅጫ እዩ። ኣባኻ ዘሎ ሓይሊ ወላ ሕምም ውዒለ ክወስዶ ኣይክእልን እየ፣ ሓሚመ እየ ዝተርፍ። ናትካ ዓሸራ ኣይድገምን እዩ ብዓለም። ካልእ ሰብ ኢኻ፣ በበይንና ኢና። ኣባኻ ደሎ ፅባቐ ኣባይ ዘሎ ፅባቐ እንተ ደኣ ተማላሊእና ኢና፣ እንድሕር መሊእናዮ ኢና ክንዓቢ ንኽእል እምበር፣ ኣነ ንዓኻ ወላ ዓቕሚ ከለካ ክላ ቅጫ ደኣ ሳክት እንዲ ገለ መለ ኢለካ ወላ ሓንቲ ንመንነትካ ኣይቅይሮን። ንዓኻ ክመስል ኢለ ከዓ ናትካ መዘከርታ ኮይነ እየ ዝተርፍ። ንዓኻ እንድሕር ክመስል ዝደሊ ኮይነ እውታ ንቅጫ ትመስል ጓል እዩ ክብለኒ ሰብ፣ ንዓኻ እዩ ክዝክረካ ተመሊሱ። ኣነ ግን እቲ ዘለኒ ውሽጣዊ ፅባቐ እንድሕር ከውፅእ ክኢለ፣ በበይንና ሰባት ኢና፣ እቲ በበይኑ ፅባቐ ኢና ኣኪብናዮ ንዓቢ ማለት እዩ። መጀመርታ ኣነ ከም ሰብ ኩሉ ሻዕ ንነብሰይ ዝጥምት፣ ንነብሰይ ክጥምት ከለኹ ሕማቕ ይሪኦ፣ ፅቡቕ ይሪኦ፣ ነብሰይ ክዕቢ ይደሊ፣ ምስ ነብሰይ ይወዳደር። ናይ ካልእ ሰብ ፅቡቕ ከዓ ንነብሰይ ስለ ዘድንቕ፣ ንነብሰይ ስለ ዘኽብር፣ ካልኦት ከዓ ከኽብር ከድንቕ ከዓ ግድን እዩ ማለት እዩ። ነብሰ ምትሓት ውሽጠይ ኣይስማዓንን። ሕጂ ነብሰ ምትሓት እንድሕር ዝስምዓካ ኮይኑ፣ ልክዕ እቲ ኣባኻ ደሎ ስምዒት በቲ ናይ ካልኦት ሰባት ሪጀክት ምግባር ኢኻ ተደቃቕሶ ማለት እዩ። ኩሉ ሻዕ እንታይ ዝብል ኣነ፣ ድኹምሲ ክትመዓራረዮ የዳኽም እየ ዝብል። ኣነ ድኹም እየ ኢልካ እንድሕር ትሓስብ ኮይንካ ካልእ ሰብ ከዓ ክደክም ኣለዎ፣ ክወድቕ ኣለዎ በቃ። ሓይሊ ዘለዎ ሰብ ግን ንሓይሊ ዘለዎም ሰባት ክስታይ ይገብር እዩ፣ ይኣምነሎም እዩ። ብግዲ ኢኻ ከዓ ትኣምነሎም። ሰብ ፍተዎ ፅልኣዮ ፐርሰናሊ ገለ ብዘይገድስ ዓቕሚ ዓቕሚ እዩ ካሊእ። ሕጂ በዓል ግርማይ ኣብርሃም ከዓኒ እታ ዝፈትዋ ዓለም ኣብኣ እያ ረኺበያ ኢለ ዝዛረብ ኩሉ ሻዕ እንታይ እዮም ተዳ ኢልካኒ፣ ከምቲ ዕብየቶም፣ ከምቲ ፍልጠቶም፣ ከምቲ ፅባቐኦም፣ ከምቲ ዓቕሞም ኣይኮኑን። ትሕትንኦም ሲ በቃ በዓል ኢሳቆስ ተፋሊጥኩም ኢኹም ትራኸቡ ኢኹም። ንዓና መምሃራና ከለዉ ሲ ኣብ ታክሲ ኮይኖም ርኢኻ ምሽ፣ ታክሲ ከፊሎም ገለ እኮ እዮም ወሪዶም ሰላም ይብሉኻ። ከምኡ ገይሮም እዮም ምሂሮምና። ንስኻ ንክትዓብስ ኣነ ርግፀኛ እየ፣ ኣነ ከምዚ ኢለ ክዓቢ ክጎልሕ ገለ ሕጉሳት ምዃኖም ብጣዕሚ እየ ዝተኣማመን ብኦ። ንክትዓብስ እንታይ ዘይገብሩ ብድሕሪኻ ኮይኖም ገለ ሽዑ ገና ጀመርቲ ከለና ተጓይኻ ኣብ ጋዜጣ ምውፃእ፣ ተጓይኻ ኣብ ኢንተርቪው ኣብ መደብ ስነ ጥበብ ኣብ ሬድዮ ብዛዕባ ዛንታታተይ ምፅሓፍ ተጓይኻ፣ ንሓደሽቲ ኢና እኮ ግን ክዓብዩ ኣለዎም በቃ፣ ክርስቶስ ዓቕሚ ኣለዎ ክዓቢ ኣለዎ ዝብል ኣተሓሳስባ እዩ ዘለዎ። ከምዚ ንግበር እባ ተልካዮም ኣነ እሞ ናትኩም ክስታይ ኮንኩም ገለ ዝዓይነቱ ኣይርእዩኻን እዮም። ፅቡቕ እሞ እንታይ ሓይሽ ገለ መለ ወላ ፈንቅል ብዓይኒ ደረስቲ ዝብል ነይሩ 2009 መደብ ምስ በዓል ግርማይ ኣብርሃም ኮይነ ዘቕረብኩሉ ማለት እዩ። ኣነስ ይስከፍ፣ ኣነስ ምሳኹም ድየ ናይ ብሓቂ ከቕርብ ገለ ብሎም። ንስኹም እኮ ንፍዕቲ እኮ ኢኺ፣ ብጣዕሚ እኮ ኢኺ፣ በየን መፂኽና እኮ ተሓጒስና እኮ ኢና ዘለና ብሉኻ። ኩሎም እቶም ናይ ሽዑ ዓቕሚ ዘለዎም ኣነ ገለ ኣለዉ ዓቕሚ ከለዎም ወይ ንእሽተይ ትምህርቲ ተላቶም ከምዚ ወላ ነቲ ሕብረተሰብ ደኒኖም ዝጥምትዎ ብዙሓት ኣለዎም ትሕቲኦም ዘለዉ ዝሓስቦ ማለት እዩ። እዚኦም ግን ከምኡ ይኮኑ፣ ትሕትና ኣለዎም፣ ፍቕሪ ኣለዎም፣ ንፅህና ኣለዎም ገለ። ሕጂ ብከምኡ ንዓይ ዝረኽቡን ውሽጠይ ስለ ዝኾኑ ከድንቖም ደስ ዝብለኒ ማለት እዩ። ኣብ ካልእ ክዕዘብ ከለኹ ገለ ቁሩብ ዕቃበታት ይገብር እየ። ምክንያቱ እቲ ዘለዎ እቲ ሰብ ዓቕምን እቲ ዘለዎ ኣረኣእያን ብጣዕሚ ሰማይን መሬትን ይኾነካ ማለት እዩ። ሕጂ ኩሉ ሻዕ ሰብ መጠን ነብሱ እዩ ዝገብር። ከምዚ ክቡር ሲ መጠን ነብሱ የኽብረካ ብሉ ኣቦታት። ንሳቶም ከምኡ እዮም ደኽብሩና። ምስላ ግብፂ ከዓ ኣላ፣ ፍረ ዝበዝሓ ኦም ሲ ንታሕቲ እያ ትደነን ትብል ምስላ ኣላ ናይ ግብፂ። ሕጂ ከምኡ ሳብኦም ርእየ እየ። ኣነ ከዓ ውፅኢት ናቶም እየ። ከምኡ ክኸውን እየ ድደሊ ብዓቕመይ ማለት እዩ። ከምኡ ከዓ እዩ ዕብኒ ንዓይ ዋላ ብፋሚሊ እውን ከምኡ ዓይነት ከምዚ ምድንናቕ ምክብባር ገለመልታት ይዕብኒ። ከምዚ ናትካ ንኻልእ ሰብ ኣናሽኻ ንስኻ እንድሕር ትልዕል ኮይንካ ሲ ሕማቕ ኢኻ ትብል ዘለኻ በቃ ካልእ ወላ ሓንቲ ይኮነን። ኣነስ ሕማቕ እየ፣ ምክንያቱስ ካልእ ሰብ ኣነ ክነፍዕስ ካልእ ሰብ ክሓምቕ ኣለዎ። ኖ ኖ፣ ካልኦት ኣብ መንጎ ካልኦት ንፉዓት ተነፊዐ ንፍዕቲ ኣነ፣ ኣብ መንጎ ሕማቓት ተነፊዐ ንፍዕቲ ይኮንኩ። ሕጂ ከምኡ ዓይነት ርድኢት ኣለኒ ማለት እዩ። That's why ብጣዕሚ ይፈትዎም፣ ኩሉ ሻዕ የኽብሮም። ወሸለሶም ከምዚ ዓቢ ነገር ሰሪሖም ክርእዮም ሲ ደስ እዩ ዝብለኒ። ኣነ ሕማቕ ስራሕ ንዓቕሚ ዘይብሉ ሰብ ገለ ከምኡ ክትገብሮ ተዋስኦ ይኸውን። ንዘለዎ ግን ናቱ ክትቦ ኣለካ። ሕጂ ካብኡ ይድብገስ ማለት እዩ። ሰሙን ከምኡ ብሉ እዮም ኩሉ ሻዕ፣ ንምንታይ ኩሉ ሻዕ ሲ በቃ ማዕረ ክንድዚ ዲና ንሕና ገለ ብሉን እዮም። ግን እቲ ናቱ ክትቦ ኣለካ ንሰብ። ያ ኦኬ። የባላሽው ክዛረብ ሲ ከመይ ገሊፅክዮም? ንባዕሉ እቲ ከምቲ ዝበልክዮ ድሕረ ባይታኻ ይውስኖ እዩ። ክተድንቕ ማለት ቀሊል ኣይኮነን። ስለዘለካ ዓቕሚ ስለዘለካ እኳ ኢኻ ተድንቕ። መን ምዃንካ ስለትፈልጥ ኢኻ ንሓደ ሰብ ተድንቑ። ከምኡ እዮም ዝገልፅዎ እቲ ናይ ስነ ልቦና ሳይንስ ማለት እዩ። እቲ ሓያል እዩ ነቲ ሓያል ሲ ንቕድሚት ዝደፍኦ፣ እቲ ድኹም ከዓ ነቲ ሓያል ከውድቆ ይፅዕር። እዚ ንሪኦ ዘለና ኢና። ሓባይብና ናብ ዝኾነ ከይተብሉ ማይ ሰቲና ክንመፅእ ኢና። እዚ ማይ ዝጥዕም ዕላል ናይ ኣርያም ከዓ ክንቅፅሎ ኢና። ናብ ዝኾነ ከይተብሉ ክንምለስ ኢና።